ቀኒኹም ክቡራት ተኸታተልቲ ሶይራስኮፕ? ከም እትሪእዎ ዘለኹም መዓልቲ ናጽነትና ኣኺሉ ኩሉ ሰብ ኣብ ከተማ ኣስመራ እዩ ዝዛወር ዘሎ። ናይ ሎማዓንቲ መደብና ድማ ብምኽንያት ዝኽቡር በዓል ትወጽእ ደርፊ ናይ ድምጻዊ ኣቡበከር ሓጂ ሓሰን ተዓዚም ሰላም ትብል ናታ ኣሰራርሓን ኩሉ እቲ ኩነታት ከመይ ከም ዝነበረ ኢና ክንርኢ። ርሑስ በዓል። ስራሕ ጽቡቕ ኣሎ። ጽቡቕ፣ ጽቡቕ፣ ጽቡቕ ስራሕ ኣሎ። መጀመርታ ዮሃና ንመላእ ህዝቢ ኤርትራ። ርሑስ በዓል ናጽነት ክኾነሉ ይምነ። ሙሉእ ዕድመን ጥዕናን ድማ እምነየሎም። መጀመርታ ዮሃና ክብሎም ይደሊ ማለት እዩ። መበል 32 24 ጉንበት። ኩላህና እንኳዕ ሓጎሰና፣ እንኳዕ ኣብዚ ኣብቃዕና ክብል እደሊ። ናይ ትማሊ ሰውራ ሃገር ዝተኸለ፣ ሎሚ ከኣ ውሕስነትን ልእላውነትን ሃገር ከቢድ ዋጋ ከፊሉ ክውን ገይሩ ዘሎ ባህግታት ህዝብን መንግስትን ከስምር ክኢሉ ዘሎ ሓይልታት ምክልኻልና እንኳዕ ሓጎሰካ ክብሎ እደሊ። ሰላም ኮይኑ ኣብ ዝተረጋግአ እዋን በጺሕና ድማ ኩሉ ሰብ ነናብ ክስታዩ ክበጽሕ ድማ ብጣዕሚ በዓል ሙሉእ ተስፋ እየ። ብምኽንያት ፕሮ ፒክቸርስ ንፕሮ ፒክቸርስ እንታይ ክትብሎም ደሊ? ንፍዑ። ብሙሉእክን ዮሃና፣ ሽምክን ዮሃና። ንሚኪ ኣብዚኣ ንብሙሉ ህዝቢ ኤርትራ ንፕሮ ፒክቸርስ። ክቡራት ተኸታተልትና፣ ሕጂ ድማ ኣብ መዓርፎ ነፈርቲ ናይ ወደባዊት ከተማ ዓሰብ ኢና ዘለና። ከምዚ ትሪእዎ ዘለኹም ማለት እዩ፣ ኣዝዩ ብርቱዕ ንፋስ እዩ ዘሎ። ንብገስ ኣለና ናብ ካልእ ቦታታት ክንከይድ። ቅድሚኡ ግን ምስ ፓይለታትና ከላለየኩም እየ። ካፒቴን ኣማኑኤል በረኸት። ፍላይት ቴክኒሻን ኢሳቕ ደበሳይ። ተደንቲ ዕሮም ሃብተ፣ ኣመ ኮፓይለት። ኣነ ብጀካ ቴንኪዩ ካልእ ዝብሎ የብለይን። ብሕጂ ኸኣ ጽንዑ፣ ኣይንሕመቕ። ርሑስ በዓል ቅንያት ናጽነት ክኾነልና እናተመነና፣ ትባዕ። ኣይንሕመቕ። ካልእ ዝብሎ የብለይን። እዚኦም ሕጂ እንታይ ኣብ ሳርዲን ኣትዉ ማለት ድዩ? ኣብቲ ማእኸል ኣለዉ እቶም ዓበይቲ? ኣብቲ እዮም ዘለዉ። እዚ ዳከረኩም ኢለ እምበር፣ ምስ ኣለዎ ኣብኡ ተታሒዞም። በዚ የለዎም፣ በቲ እዮም ዘለዉ። ዓሰብ ክንብል ከለና፣ ምስ ዓሰብ ዝተኣሳሰር፣ ዓሰብ መጀመርያ መግዛእቲ ናብ ኤርትራ ክመጽእ ከሎ ኣፍ ደጊኡ ዝገበራ ዓሰብ እያ ማለት እዩ። ጥልያን በዚ መንገዲ እዚ እዩ ኣትዩ። እቲ ካልኣይ ነገር ከኣ መግዛእቲ ሙሉእ ብሙሉእ ካብ ኤርትራ ተጸራሪጉ ዝወጸላ ኣፍ ደገ ከኣ ዓሰብ እያ ማለት እዩ። ከምቲ ትፈልጥዮ 24 ግንቦት በዓል ናጽነትና እዩ። ዓሰብ ግን ዕለት 26 እያ ተሓሪራ። ስለዚ ክልቲኡ ኣጋጣሚታት ኣለዋ። መግዛእቲ ዝኣተወላን ተጸራሪጉ ዝወጸላን ኣፍ ደገ ከኣ ይገብራ ማለት እዩ። صباح الخير. صباح النور. من اسمك؟ محمد عيد راشد. كويس. نحن هنا حتى نصور فيديو كليب للفنان أبو بكر حاج حسن بعنوان تعظيم سلام. وإذا أنت في عندك أي رسالة عايز ترسلها لقوات دفاعنا الباسلة بمناسبة عيد الاستقلال؟ أنا والله راسل سلام لقوات الدفاع في الدفاع، أهنيهم أول مرة بالعيد الاستقلال. ربنا إن شاء الله يعطيهم القوة والعافية. ربنا يعطيهم العافية ويعطينا السلام إلى الشعب الجميع إن شاء الله. شكرا. عفوا. ሳሚ ሳምሰን ገረዝጊሄር ይበሃል። ካብ ቶሮንቶ ካናዳ ማለት እዩ። ሕጂ ኸኣ ኣብ ኤርትራ ኣለና። ብጣዕሚ ጽቡቕ ዝኾነ ግዜ ነሕልፍ ኣለና። በዛ ሓዳሽ ሃገራዊ ዝኾነት ስራሕ ንምስራሕ ኣብ ከተማ ዓሰብ ንርከብ። ብጣዕሚ ዕዉት ዝኾነ ስራሕ፣ ጽቡቕ ስራሕ። ፊልሞን ሰመረ ይበሃል፣ ሲኔማቶግራፈርና እዩ። ፊለይ ዓሰብ ከመይ ጸኒሓትካ? ኣታ ሰኪትካ ዶ ትዛረብ? ኣቀባብላ ኣይከም ዝጸበናዮን፣ ብጣዕሚ ጽቡቕ ተቐቢሎምና። ጸቕጢ፣ ሃሩር፣ ፈሪሐ ነይረ። ጽቡቕ። ጃኬት ገይርካ መጻኒ ሪሃኒ። ዋእ። ተረዲኻ ኣለኻ? ባጽዕ ኢና ውዒልና። ባጽዕ ኢና ውዒልና። ንስኻ ትብል ኣነ ዓሰብ እየ ውዒለ፣ ባፅዕ ዶ ውዒልና? ሕጂ ዓሰብ ምስ ከድናስ እወ ንፋስ የብሉን ተባሂልና። ገረብሲ ከምዚ ኣይትብልና። ንፋስ የብሉ፣ ምንቅስቃስ የለ። ፀዋግ ኢኻ። ገረብሲ ከምዚ ወላ ቆፅሉሲ። እንኳዕ ብሕብሪ ርሑስ በዓል ዮሃናይ ንኹሉ ስድራይ፣ ንኹሉ ሙሉእ ንነበርቲ ዓሰብ ምክልኻልካ ይመስገን። ግንቦት ምዔ፣ ግንቦት ንሃካይ፣ ኣልሓምዱሊላህ። ያላ ነሽክረ። እዚ ሕጂ ቅንያት ናጽነት እንድዩ፣ ወርሒ 5 ስለ ዝኾነ፣ ወርሒ 5 ገለ ክኸውን ከሎ ይጽዕቀኩም ድዩ? ምስ ናይ ወጻኢ ድመጽዎ ወይ ባንዴራ ኤርትራ ማልያታት ክስራሕ ደልዩ ገለ ይኸብደኩም ዶ? ደሓን እዩ። ኣብ ተመክሮ ስለ ዘለና ከዓ ብሕጉስ መንፈስ ስለ ንሰርሕ። ደሓን እዩ ዶ? ጽቡቕ። እሞ ክትበዝሑ ግን መዓት ኢኹም፣ ንኹለን ትፈልጥየን? ዳርጋ። እዘን ሓደሽቲ ምናልባት ዝኣተዋ ተዘይኮይነን ዳርጋ ኩላትና ንፋለጥ ኢና። ነዊሕ ኢኽን ጌርክን ኣብዚ ማለት እዩ? ነዊሕ ዓመት፣ ከባቢ 10 ዓመት ገይረ ኣለኹ ዋላ ወይ ሳምሰይ። ከም ሓላፊ ናይ ቴክኒክ፣ ቴክኒካል ሄድ ኣብ ዶልቸ ቪታ ይሰርሕ ማለት እዩ። ብልቢ ዘፍቅራ በዓልቲ ቤተይ ኣፍራህ ዓብደልቃድር፣ ወለደይ፣ የሕዋተይ ኣዝየ ዝፈትዎም። ኣክሽሊ ሕጂ እኳ ኣብ ጽቡቕ ግዜ እዮም መጺኦም ዘለዉ። ሕጂ ምስዚ ናይ 24 ግንቦት መሊሶም ካብ ዕረፍቲ ካብ ጀርመን መጺኦም ኣለዉ። ስለዚ ብሓንሳብ ኢና ክንውዕል ማለት እዩ ናይ ብሓቂ። تعظيم سلام.